ፕሬዚደንት ትግራይ ሰራዊት ኤርትራ ኣብ ልዕሊ ትግራይ መጥቃዕቲ ከም ዝፈጸመ ካብ ዘቕረቦ ክሲ ኢና ሰሚዕና። ብወገን ኤርትራ እውን መልሲ ተዋሂብዎ ኣሎ። ግብረ ሓይሊ ናይቲ ኣብ ትግራይ ዝተነብረ ኣዋጅ ህጹጽ ግዘ ሎሚ መግለጺ ሂቡ። ብርግጽ ሚሳይል ከም ዘለዎም ሰሚዕና ኣለና። ስለዚ መንግስቲ ነዚ ቀልጢፉ ከዕንዎ ኣለዎ። ጻውዒት ሰላም ሕብረት ኣፍሪቃን ኤውሮጳዊ ሕብረትን ኣብ ኲናት ኢትዮጵያ እውን ክነቕርብ ኢና። ኣብ ቻምፒየንስ ሊግ ኣፍሪቃ ንኢትዮጵያ ትውክል ጋንታ መቐለ 70 እንደርታ ዕጫ ተሳትፎኣ እንታይ ይመስል? ሓጸርቲ ዜናታት እውን ኣለውና። ሰናይ ምክትታል። ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ሎሚ ድሕሪ ቀትሪ ኣብ ዝሃቦ መግለጺ፣ ሰራዊት ኤርትራ ኣብ ልዕሊ ትግራይ ደብዳብ ከበድቲ ብረታት ኣካይዱ ክብል ከሲሱ። እቲ ኣብ ዝሓለፈ ሰሙን ኣብ መንጎ መንግስቲ ኢትዮጵያን ክልላዊ መንግስቲ ትግራይን ዝጀመረ ኲናት ብኣንፈት ደቡብን ምዕራብን ትግራይ ኣብ ዝተፈላለዩ ከባቢታት ከም ዝቐጸለ ዝገለጸ እቲ ርእሰ ምምሕዳር፣ ሰራዊት ኤርትራ ኣብ ምዕራባዊ ከባቢታት ትግራይ ደብዳብ ከበድቲ ብረታት ከም ዝፈጸመ ተዛሪቡ። እቲ ናይ ሃገር ዝበሃል ሓይሊ ብምሉእ መፂኡ፣ ኩሉ ናይ ሃገር ምክልኻል ሓይሊ ኣብ ትግራይ እዩ ሰፊሩ ዘሎ። ብምዕራብ ዳርጋ ሰሙን ገይሩ ኣሎ እቲ ውግእ፣ ህዝቢ እናቐፀለ እዩ ዝርከብ ዘሎ። ክሳራታት ጥራሕ እንተይኮነ ስዕረቶም እውን ይመፅእ ከም ዘሎ ስለ ዝረኣዩ ናይ ወፃኢ ሓይሊ ድጋፍ ሓቲቶም ኣለዉ እዮም። ካብ ትማሊ ጀሚሩ እቲ ንጥርጥሮ ክኣቱ ይኽእል ኢልና እውን ግምቶ ዝነበርና ናይ ኢሳያስ ሓይሊ ምንቅስቓስ ጀሚሩ ኣሎ እዩ። ትማሊ ኣብ ዝተገብረ ግጥም ኣብ ባዕኸርን ከባቢኡን ሑመራ እውን ንምምካት ዝግበር ዝነበረ ግጥም ብድሕሪት ናይ ኢሳያስ ሓይሊ፣ ናይ ኢሳያስ ከበድቲ ብረታት ኣብ ሑመራ ክዓልብ፣ ህዝብና ክደናገፅ፣ ህዝብና ክብርግግ፣ ህዝብና ክብተን ተንቀሳቒሱ እዩ። ነቲ ኣብዪ ዘውፈሮ፣ ነቲ ብኣምሓራ ገፅ ዝወፈረ ሓይሊ ንምድጋፍ ንሕና ፊት ንፊት ንገጥም፣ ንሱ ከዓ ብድሕሪት ንኣቶም ከድሕን ኢሉ ብከቢድ ብረት ደብዳብ ዝተሰነየ ምንቅስቓስ ጀሚሩ ኣሎ። ስለ ዝኾነ እውን እቲ ውግእ ናብ ዝተፈለየ መድረኽ ወፂኡ ኣሎ። ስለዚ ብኣብይን እቲ ናይ ኣምሓራ ተዋፈሩ ሓይልታትን ዝተጀመረ ግጥም ኢሳያስ እውን ተሓዊሱ ኣሎ። ሎም ለይቲ እውን ናብ ሎም ዘውግሕ ብግንባር ባድመ እውን ከምኡ ወራር ጀሚሩ ኣሎ እዩ። ቀዳማይ ሚኒስትር ኣብይ ኣሕመድ ገለ ክፋል ኣሃዱታት እቲ ኣብ ትግራይ ዓስኪሩ ካብ ዝጸንሐን ናብ ኤርትራ ኣትዩ ዝነበረን ሰሜን እዝ ኣብ ዶባት ክልቲኤን ሃገራት ብወገን ጾሮናን ዛላምበሳን ገጹ መሊሱ ከም ዘሎ ገሊጹ ነይሩ። ርእሰ ምምሕዳር ትግራይ ዶክተር ደብረጽዮን ግን ኣብዚ ሕዚ እዋን ሓይልታት ሰራዊት ምክልኻል ክልል ኣምሓራን ሰራዊት ኤርትራን ብምሕባሮም እቲ ዝጀመርናዮ መኸተ ናብ ዝለዓለ ብርኪ ክነሰጋግሮ ኢና ኢሉ ኣሎ። ኤርትራውያን ነዚ ከምዚ ዓይነት ኩነታት ከይፍጠር ዝተፈላለዩ ምንቅስቓስ ገይሮም እዮም። ኣብ ዝሓለፈ እውን ኣመስጊንና ኢና። ህዝብን ሰራዊትን ኤርትራ ናብዛ ነገር እዚኣ ከይኣቱ፣ ናብ ዘየድሊ ጎንፂ ደጊምና ክንኣቱ የብልናን። ሽግራት ተሃልዮም እውን ብዘተ እዩ ክፍታሕ ዘለዎ ኢልና እውን ሓሊፍና ነይርና። ብርክት ዝበለ ድጋፍ እውን ነይርዎ እዩ። ንሱ ሕዚ እውን ደጊምና ክነመስግን ንፈቱ። ይኹን እምበር ኢሳያስ ምስ ኣብይን ኣሃዳውያን ሓይልታትን ወጊኑ እቲ ንገብሮ ዘለና ናይ ዓርሰ ምክልኻል መኸተ ከፈሽል፣ ንኣቶም ክሕግዝ፣ ናትና ምንቅስቓስ እናሓየለ ብምምፅኡ ኣነ እውን ኣለኹ ኢሉ ናብቲ ውግእ ኣትዩ ኣሎ። ሕዚ እውን ደጊምና ናብዚ ምእታውና ብጣዕሚ ንሕዝን። ዝሓለፈ ይኣክል ኢና ንብል ነይርና። ናብ ሓድሽ ካሊእ ምዕራፍ ናይ ውግእ ተኣትዩ ኣሎ እዩ። ንሕና እውን መኸተና ናብ ዝለዓለ ብርኪ ነሰጋግሮ ኣለና። በቲ ዝጀመርናዮ መኸተ ይኣክልን ማለት እዩ። ዝግጥም ከቢድ ምዃኑ ፈሊጥና ኩሉ ዓቕምታት ክነኽትት ኣለና። መንግስቲ ኤርትራ ግን እዚ ጉዳይ ውሽጣዊ ጉዳያት ኢትዮጵያ እዩ፣ ኣካል እቲ ኲናት ኣይኮንናን ክብል ነቲ ካብ ትግራይ ዝቐረበሉ ክሲ ምንጻጉ ሬውተርስ ንሚኒስትር ጉዳያት ወጻኢ ዑስማን ሳልሕ ብምጥቃስ ጸብጺቡ። ኣፈኛ ሰራዊት ኢትዮጵያ ሜጀር ጀነራል መሓመድ ተሰማ ብወገኑ ነቲ ክሲ ነጺግዎ ኣሎ። መንግስቲ ፌደራልን ምክልኻል ሰራዊት ኢትዮጵያን ኣብ ዝህብዎ ዘለዉ መግለጺታት፣ ኣብ ልዕሊ እቲ ኣንጻሮም ዝዋጋእ ዘሎ ሓይሊ ትግራይ ከቢድ ዕንወትን ስዕረትን ይበጽሕ ካብ ምህላዉ ብተወሳኺ፣ ብዙሓት ሚሊሻታትን ኣባላት ፍሉይ ሓይልን ትግራይ ኢዶም ይህቡ ከም ዘለዉ፣ ከምኡውን ብኣንፈት ምዕራብ ትግራይ ዝተፈላለያ ቦታታት ኣብ ቁጽጽር ሰራዊት ምክልኻል ከም ዝኣተዋ ይሕብሩ። መንግስቲ ኢትዮጵያ እቲ ኣብ ትግራይ ዘሎ ሓይሊ ክሳብ ዘይተደምሰሰ ዝኾነ ዓይነት ዝርርብ ከም ዘይህሉ ኣፍሊጡ። ወሃቢ ቃል ሓይሊ ዕማም ኣዋጅ ህጹጽ ግዘ ኣምባሳደር ሬድዋን ሑሴን ሎሚ ኣማስዩ ንጋዜጠኛታት ኣብ ዝሃቦ መግለጺ፣ ኣብ ትግራይ ካብ ዝሓለፉ መዓልትታት ጀሚሩ ተቋሪጹ ዘሎ ኣገልግሎት ቴሌፎን ህወሓት ዝዓጽዎ እዩ ብምባል ከሲሱ። መንግስቲ ትግራይ ብወገኑ፣ መንግስቲ ፌደራል ርክባትን ኣገልግሎታትን ክቋረጽ ከም ዝገበረ ይገልጽ። ኣምባሳደር ሬድዋን፣ እቲ ኩነታት መንግስትን ህዝብን ርጡብ ሓበሬታ ንከይረኽቡ ዓንቂጹ ከም ዘሎ ይዛረብ። So, for lack of information that everybody has, እቲ ንኹሉ ሰብ ዘጋጥም ዘሎ ሕጽረት ሓበሬታ መንግስቲ እውን ዘጋጥሞ ዘሎ እዩ። ስልኪ ክንድውል ኣይንኽእልን። ናብቲ ክልል እውን ክንጓዓዝ ኣይንኽእልን። እታ ዘላትና መማረፂ እተን ኣብ መኽዘን ኣፅዋርን ነዳድን መጥቃዕቲ ዝፍፅማ ዘለዋ ነፈርቲ እየን። ስለዚ ሕፅረት ሓበሬታ ኣሎ እዩ። ግን ድማ እናደፋእና ፀቕጢ ከነብፅሓሎም ከለና ስለ ዝኸፍትዋ ነዊሕ ዝፀንሕ ኣይኮነን። ምእንቲ ርእሶም ከዓ ክኸፍትዋ እዮም። They will open it for their own sake. ኣምባሳደር ሬድዋን ብዛዕባ ዝበፅሐ መጉዳእቲ ተሓቲቱ ኣብ ዝሃቦ መልሲ፣ እቲ መጀመርታ ኣብ ልዕሊ ኣብቲ ክልል ዓስኪሩ ዝጸንሐ ሰራዊት ምክልኻል ዝበፅሐ መጥቃዕቲ ከቢድ ምዃኑ ብምግላጽ፣ ድሕሪኡ ኣብ ዝካየዱ ዘለዉ ስርሒታት ጉድኣት ዝበፅሖም ኣባላት ከም ዘለውን ብወገን ህወሓት ድማ መብዛሕትኦም ንኣሽቱ ቆልዑት ዝኾኑ ኣባላት ጸጥታ ትግራይ ከም ዝተጎድኡ ሓቢሩ። እንተኾነ ሓበሬታ ክርከብ ስለ ዘይከኣል ቁጽሮም ክፍለጥ ኣይተኸኣለን ኢሉ። ይኹን እምበር ብዛዕባኡ ብዝምልከት ብወገን መንግስቲ ክልል ትግራይ ዝተዋሃበ መግለጺ የለን። ብገለልተኛ ኣካል እውን ክረጋገጽ ኣይተኸኣለን። እዚ ከምዚ ኢሉ እንከሎ መንግስቲ እቲ ዘሎ ጸገም ብልዝብ ንምፍታሕ ድልው እንተኾይኑ ተሓቲቱ ክምልስ እንከሎ፣ There will be window of dialogue, but the question is when. ዘተ ክህሉ እዩ፣ ግን ድማ እቲ ቀንዲ ጉዳይ መዓስ ዝብል እዩ። መዓስ ንዝብል ከዓ እቶም ሸቶታት ዕላምኦም ምስ ዓወቱ እዩ። ሓደ እቶም ኣብ ኢድ እዚ ጉጅለ ኣትዮም ዘለዉ ኣፅዋር ምስ ኣዕነና ወይ እውን ክሳብ ሕጂ ዘይተቆፃፀርዎም እንተኾይኖም ክቆፃፀርዎም ስለ ዝኽእሉ ቀልጢፍና ሓደ ነገር ክንገብር ስለ ዘለና ከነዕንዎ ኣለና። ብርግጽ ኣስታት 300 ኪሎ ሜትር ርሕቐት ክንጨፍ ዝኽእል ሚሳይል ከም ዘለዎም ሰሚዕና ኣለና። እዚ ማለት ኣብ ኣምሓራ ከተማ ባህር ዳር፣ ቢሾፍቱ ወይ ኣስመራ ከጥቅዑ ይኽእሉ እዮም። ስለዚ መንግስቲ ነዚ ቀልጢፉ ከዕንዎ ኣለዎ። ብኻልእ ወገን ኣብ ትሕቲ ቁፅሮም ዝርከቡ ኣዘዝቲ ሰራዊት ምክልኻል ነፃ ክወፁ ኣለዎም። ነዚ ገዲፍና ኣይኮንናን ክንዛተ። መንግስቲ ነዞም ገበነኛታት ናብ ፍርዲ ከቕርቦም ኣለዎ። ሽዑ ምስ ታሕተዎትን ማእኸሎትን ኣመራርሓ ምዝርራብ ቀሊል ክኸውን እዩ። And then it's easier to talk with middle echelon, lower echelon is okay. ኣብዚ ሕዚ እዋን እቲ ኣብ ኢትዮጵያ ኣጋጢሙ ዘሎ ቅልውላው ናብ ቀጠና ምብራቕ ኣፍሪቃ ከይልሑኽ ብርክት ዝበሉ ምሁራትን ማሕበረሰብ ዓለምን ስግኣቶም እኳ እንተገለጹ፣ ኣምባሳደር ሬድዋን ሁሴን ግና ናብኡ ደረጃ ዝበጽሕ ኣይኮነን ኢሉ። ብኻልእ ወገን ሕብረት ኣፍሪቃ እቲ ኣብ መንጎ መንግስቲ ፌደራልን መንግስቲ ትግራይን ዝቕጽል ዘሎ ኩናት ክሃድእ ጸዊዑ። ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ እቲ ኣንጻር ሓይልታት እቲ ክልል ዝውሰድ ዘሎ ስጉምቲ ሰራዊት ምክልኻል ብቕልጡፍ ደው ክብል ሓቲቱ። ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ብ6 ሕዳር 2020 ንኣቦ መንበር እቲ ሕብረት ኣብ ዝጸሓፎ ደብዳበ ንሰላማዊ ዘተ ቁሩብ ምዃኑ ብምግላጽ እቲ ሃገራዊ ዘተ ብመሪሕነት እቲ ሕብረት ክካየድ ጠሊቡ ነይሩ። ኣኽሊሉ ጸጋይ። ሕብረት ኣፍሪቃ ኣብ ዘውፅኦ መግለጺ ኣቦ መንበር ኮሚሽን እቲ ሕብረት ሙሳ ፋቂ ክልቲኦም ወገናት ነቲ ኣጋጢሙ ዘሎ ኩነታት ሰላማዊ ፍታሕ ንምምጻእ ንዘተ ቁሩባት ክኾኑ ኣተሓሳሲቡ ኢሉ ኣሎ። ሕብረት ኣፍሪቃ እቲ ጎንፂ ንምፍታሕ ዝግበር ጻዕሪ ምሕጋዝ ድልዊ ከም ዝኾነ ብምጥቃስ እቲ ኩነታት ክሃድእ ድማ ጸዊዑ። ፕረዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ኣብ ዝሓለፈ ሰንበት ናብቲ ሕብረት ኣብ ዝለኣኾ ደብዳበ እቲ ሃገር ናብ ኩናት ሕድሕድ ቅድሚ ምእታዋ ጠጠው ንምባል ሓገዝ ክገብር ሓቲቱ እዩ። መንግስቲ ፌደራል ንዘተ ቁሩብ ክኸውን ክጠልብ ከሎ ቀዳማይ ሚኒስትር ኣብይ ኣሕመድ ግን እቲ ዝውሰድ ዘሎ ወተሃደራዊ ስጉምቲ ክቕጽል ምዃኑ ብትዊተሩ ገሊጹ እዩ። እቲ ቀዳማይ ሚኒስትር እቲ ዘይሕጋዊ ጉጅለ ዕጥቁ ምስ ፈትሐ ኣብቲ ክልል ሕጋዊ ምምሕዳር ምስ ተመለሰን ገበነኛታት ናብ ፍትሒ ምስ መጹን እቲ ስርሒት ደው ክብል እዩ ኢሉ ኣሎ። ብኻልእ ወገን ላዕለዋይ ወኪልን ምክትል ፕረዚደንትን ሕብረት ኤውሮጳ ዮሴፍ ቦረል ነቲ ኣብ ኢትዮጵያ ዝምዕብል ዘሎ ኩነታት ተመልኪቱ ኣብ ዘውፅኦ መግለጺ እቲ ኩናት ደው ክብልን ሰላማዊ ዝርርብ ክጅመርን ጻዕሪ ክገብር ቀኒአ ኢሉ። ንሱ ምስ ቀዳማይ ሚኒስትር ኣብይ ኣሕመድ ኣብ ዘካየዶ ዘተ እቲ ወጥሪ ብቕልጡፍ እንተዘይተፈቲሑ ንኢትዮጵያ ኮነ ነቲ ዞባ ሓደገኛ እዩ ዝብል ናይቲ ሕብረት ስክፍታን ቅዋምን ከም ዝገለጸሉ ክጠቅስ ከሎ እቲ ቀዳማይ ሚኒስትር ብዛዕባ ዝሃቦ መልሲ ግን ኣይሓበረን። ይኹን እምበር ምስ ኣቦ መንበር በይነ መንግስታት ምብራቕ ኣፍሪቃ ኢጋድ ቀዳማይ ሚኒስትር ሱዳን ዓብደላ ሓምዶክን ምስ ኣቦ መንበር ሕብረት ኣፍሪቃን ከም ዝተዘራረቡ ኣፍሊጡሎም። ዮሴፍ ቦረል እቲ ዘይምርግጋእ ንሕብረት ኤውሮጳ ከም ዘገድሶ ብምግላጽ ምስ ካልኦት ኣካላት እውን ቀጻሊ ዝርርብ የካይድ ምህላው ኣፍሊጡ። ቤት ጽሕፈት መተሓባበሪ ሰብኣዊ ሓገዛት ሕቡራት ሃገራት ብሰንኪ እቲ ኣብ መንጎ መንግስታት ፌደራልን ትግራይን ተወሊዑ ዘሎ ኩናት ኣስታት 9 ሚልዮን ሰባት ክመዛበሉ ከም ዝኽእሉ ኣብ እዚ ሰሙን ኣጠንቂቑ እዩ። እቲ ኩናት ኣብ መዋስንቲ ከባብታትን ዶባትን ዝርከቡ ሰባት ግዳያት ክገብር ከም ዝኽእል እውን ሓቢሩ። ኣብዚ ሕዚ እዋን ናብ ትግራይ ብምድርን ነፋሪትን ዝግበር መጓዓዝያ ኣቋሪጹ ብምህላው ሰብኣዊ ሓገዛት ኣብ ምብጻሕ ጽልዋ ይሕድር ምህላው ብምጥቃስ ኣብ ትግራይ ዝተፈላለዩ ሰብኣዊ ሓገዛት ዝጠልቡ ልዕሊ 2 ሚልዮን ሰባት ከም ዘለዉ ኣብ ጸብጻቡ ኣስፊሩ እዩ። ዝኸበርኩም ሰማዕትና፣ ምድላዋት ቢቢሲ ትግርኛ ዕለት ሰሉስ ትከታተሉ ኣለኹም። ሕዚ ድማ ሓፀርቲ ዜናታት ክነቕርብ። ኣብ ደቡብ ሱዳን ለበዳ ሕማም ንፍዮ ከም ዝተላብዐ ሚኒስትሪ ጥዕና እታ ሃገር ኣፍሊጡ። ነቲ ኣብ ሓሙሽተ ዞባታት ተራእዩ ዘሎ ለበዳ ብኽታበት ንምክልኻል ምድላዋት ይግበር ከም ዘሎ ድማ ሰብ መዚ ጥዕና ተዛሪቦም። ማሕበራት ግብረ ሰናይ ብወገነን ህፁፅ ወፍሪ ክታበት ክካየድ ፀዊዐን። ንኤችኣይቪ ቫይረስ ክከላኸል ዝኽእል መድሓኒት ከም ዝተረኽበ ተመራመርቲ ኣፍሊጦም። እቲ 89 ሚእታዊት ካብ መልከፍቲ ክከላኸል ዝኽእል ብመርፍእ ዝወሃብ መድሓኒት ኣገዳሲ ምዕባለ ምዃኑ ሕቡራት ሃገራት ገሊጹ። ልዕሊ 3200 ኣፍሪቃውያን ደቂ ኣንስትዮ ኣብ ፈተነ ናይቲ መድሓኒት ከም ዝሳተፋ ተፈሊጡ ኣሎ። ኣብ ብራዚል ክሊኒካዊ ፈተነ ዝግበረሉ ዘሎ ክታበት ኮሮና ቫይረስ ቻይናዊ ትካል ሲኖቫክ ሓያል ጎናዊ ሳዕቤን ስለ ዘጋጠመ ደው ክብል ተገይሩ። ተቆጻጻሪ ጥዕና ብራዚል ኣንቪዛ እቲ ክታበት 29 ጥቅምቲ ከም ዝተፈተነ ዝገለጸ ኮይኑ ዝርዝር እቲ ፈተነ ግን ኣይሓበረን። ክታበት ሲኖቫክ ካብቶም ኣብ ናይ መጀመርታ ደረጃ ዝበጽሑ ኣብ መላእ ዓለም ኣብ ፈተነ ዝርከቡ ክታበታት ኮሮና ቫይረስ ሓደ እዩ። ሩስያ ብወገና ኣብ ዶባት ኣዘርባጃንን ኣርመንያን ብኣማኢት ዝቑጸሩ ዓቃቢ ሰራዊት ሰላም ኣዋፊራ። እቲ ስጉምቲ ኣብ መንጎ ክልቲአን ሃገራት ትማሊ ሰኑይ ድሕሪ ዝተበጽሐ ስምምዕ ሰላም እዩ ተወሲዱ። ክልቲአን ሃገራት ኣብ መንጎአን ብዝተፈጥረ ደባዊ ምስሓብ ኣብ ከቢድ ኲናት ምጽንሐን ይፍለጥ። ላዕለዋይ መራሒ ፍልስጤም ብኮሮና ቫይረስ ድሕሪ ምልካፉ ሞይቱ። ሳዒብ ኤራካት ሓደ ካብቶም ላዕለዎት ፖለቲከኛታት ኮይኑ ወኪል ፍልስጤም ኣብቲ ንዓመታት ምስ እስራኤል ዝካየድ ዝነበረ ዘተ ሰላም ምንባሩ ይፍለጥ። ፕረዚደንት መሓሙድ ዓባስ ኣብቲ ምምሕዳር ናይ ሰለስተ መዓልታት ሓዘን ኣዊጁሎም። ፕረዚደንት ኣሜሪካ ዶናልድ ትራምፕ ድማ ስዕረቱ ምእማን ኣብዩ ምህላዉ ተገሊጹ። ኣባል ሰልፊ ዴሞክራት ጆ ባይደን ተመራጺ ፕረዚደንት ኮይኑ ድሕሪ ምግላጹ፣ ከምቲ ንቡር ፕረዚደንት ትራምፕ ከም ዘይተሰዓረ ብምግላጽ፣ እቲ ጉዳይ ናብ ቤት ፍርዲ ክወስዶ ምዃኑ የፈራርሕ ኣሎ። ናይ መወዳእታ ውጽኢት መረጻ ንምፍላጥ ምቑጻር ይቕጽል ከም ዘሎ ድማ ይግለጽ። ኣብ ግጥማት ኩዕሶ እግሪ ቻምፒየንስ ሊግ ኣፍሪቃ ንኢትዮጵያ ትውክል ጋንታ መቐለ 70 እንደርታ ምስ ሊብያዊት ጋንታ ኣህሊ በንጋዚ ተደልዲላ ኣላ። እቲ ድልድል ትማሊ ዝተኻየደ ኮይኑ ቀዳማይ ዙር ግጥማ ድሕሪ ክልተ ሰሙን ከም እተካይድ እቲ ዝወፀ መርሃ ግብሪ የመልክት። እታ ጋንታ ኣብ ከተማ መቐለ ልምምድ ዝጀመረት ኮይና፣ እቲ ኣብ መንጎ መንግስታት ፌደራልን ትግራይን ተወሊዑ ዘሎ ኲናት ግን ኣብ ተሳትፎኣ ጽልዋ ኣሕዲሩ ኣሎ። ካብ ትግራይ ናብ ዝኾነ ይኹን ቦታ ዝግበር በረራን ኣገልግሎት መጓዓዝያን ኣብ ዝተቋረጸሉ እዚ እዋን፣ እዛ ጋንታ ብኸመይ እዩ ክትሳተፍ ምግባር ዝከኣል ክንብል ዝሓተትናዮ ዋና ጸሓፊ ፌደሬሽን ኩዕሶ እግሪ ኢትዮጵያ ኣይተ ባህሩ ጥላሁን ዝስዕብ ሓጺር መልሲ ሂቡና። እኛ ለሚመለከተው እናሳውቃለን። እንግዲህ እኛ አይ ሆፕ ነገሮች ንሕና ነቲ ዝምልከቶ ኣካል ክነፍልጦ ኢና። እቲ ኩነታት ብሰላም ክፍታሕ ኢና ተስፋ ንገብር። እንተዘይኮይኑ ግን ንኮንፌዴሬሽን ኩዕሶ እግሪ ኣፍሪቃ ካፍ ክነፍልጦ ኢና። ምስ እታ ጋንታ እንራኸበሎም ኩሎም መገድታት ተዓጽዮም እዮም። ብኢሜይል ንምርኻብ ዝገበርናዮም ጻዕርታት እውን ኣይሰመሩን። ግን ከኣ ኣብዚ ምስ ዘለዉ ተወከልቲ እታ ጋንታ ንረኽቦም ኣለና ኢና። ገለ ሰልጠንቲ እውን ኣብዚ ስለ ዘለዉ ምስኦም ብንገብሮ ዝርርብ እታ ጋንታ ንግጥማት ሻምፒየንስ ሊግ ኣፍሪቃ ምድላው ትገብር ከም ዘላ ኢና ንፈልጥ። ተስፋ ከም ዘሎ ኢና ንኣምን። ብዛዕባ እቲ ዘሎ ኩነታት ግን ምስ ካፍ ክንዘራረበሉ ኢና። ሽዑ ዝብለና ክንጽበ ኢና። እናሳውቅና ካፍ ደግሞ የሚለውን ነገር እንሰማለን። ጋንታ መቐለ 70 እንደርታ ኣብ ውሽጢ ዓዲ ንዝህልዋ ግጥማት ቻምፒየንስ ሊግ ኣፍሪቃ ዘመዝገበቶም ኣማራጺ ሜዳታት ከም ዘለዉ ዝሓበረ ኣይተ ባህሩ፣ ኣብ ቀዳማይ ምርጫ እታ ጋንታ ጸወታ ምክያድ ዘይከኣል እንተኾይኑ ግን ብኻልኣይ ደረጃ ኣብ ዘመዝገበቶ ሜዳ ጸወታኣ ከም እተካይድ ኣረዲኡ። ዝኸበርኩም ሰማዕትና፣ ምድላዋትና ቅድሚ ምዝዛምና፣ ሓዱሽ ፕሬዚደንት ኣሜሪካ ምምራጹ ንሃገራት ኣፍሪቃ ምስ ኣሜሪካ ዝህልወን ሓዱሽ ቁጠባዊ ዝምድና ክጅመር ዕድል ዝህብ ምዃኑ ተገሊጹ ኣሎ። እዚ ድማ ኣብ ኣሜሪካ ማእኸሉ ናይ ዝገበረ ኮርፖሬሽን ካውንስል ኣፍሪቃ ዝተባሃለ፣ ኣሜሪካውያን ኣብ ኣፍሪቃ መዋእለ ንዋዮም ከውፍሩ ናይ ዝገብር ትካል ፕሬዚደንት ዝነበረ ስቴፈን ሃይስ እዩ ተዛሪቡ። እዚ ድማ ባይደን ናብ ስራሕ ክኣቱ ከሎ ምስ ኣፍሪቃ ዝህሉ ርክባት ዝምልከት ሓደሽቲ ፖሊሲታት ሒዙ ክመጽእ ከም ዝሕግዝ ገሊጹ ኣሎ። ክቡራትን ክቡራናን፣ ንሎሚ ዝነበሩና ምድላዋት ነዚኦም ይመስሉ ነይሮም። ንሰናይ ምክትታልኩም ካብ ልቢ ነመስግን። ሰሰናዩ።